ዕላል ምስ ንጉስ ዓርከይ ክቐርቦም ከለኹ ኣብ ዕላሎም ጥሒሎም ኣያቕለብለይን ሃብትሽ ዘመደይን ንጉስ ዓርከይን ገጾም ብፍሳሃ በሪሁ ኣብ ደስ ዘብል ዕላል ከም ዝነበሩ እናተዓዘብኪ የቐሪበዮም። እንታይ ከዚአመካሓሎና ክንሕበንን ክንኰርዕን እኳ እዩ ዘሎና ዝብል ዘረባ ሃብትሽ ናብ እዝነይ በጽሐ ወይ እውን ኣነ ናብ ትዕላሎም በጽሕኩ። እንታይ ተቑርዕዳ ተረኺቡ ሰብና እስከ ሕጉስን ኣሎ ምስ ገለ ዘቑርዕ ጌርኩም ኢኹም ግዲ ግድንዲና ብዝግብርኒ እንኰርዕ ብመነትና ክንዕብን ክንኽእል ኢና። ንጉሰ ናብ ሕርቃን ዘዛዘወ ቃና ገይሩ ክምልሰለይ መረጸ። እንታይ ዋንዳ ካብ ታሕጓስ ናብ ቁራ ነጢርካ ንጉሰ? ኣነ እኳ ናይ ሓቂ ገለ ዘቑርዕ ነገር ይህልወኩም ይኸውን ኢለ ሓቲተ እምበር መንነትካ ደኣ ተሓቢንካ ላሽኸየ እንዲኻ። ነመለሳስከ ገለ ዝሕብን ነገር ዝገበርከየ እንተሎ ኣዘንትወልና ትርኢላ ዘሪጋ ምጽኢሉ ነዝዕለልና በሊልዋ ዘይንነግሮሞ ነሱስ ምሳና ዘይሕጓስ መልያን ሓወየ ነዚ ናይሎም ቅነ ዓወታት ክትዕዘቦ ደለኻ እዚ ናይ ቅድድም ምሽክለተ ዓወታት ድዩ? ሓቂኻወ ንሱሎ እዞም ተቓዳድምትና ጸባ ኣስትዮምናዮም ሃገርና ኣብ ዓለም ከም እትጽዋዕ ገይሮማ ካብኡ ንላዕሊ ድማ እዚ ለንቅነ ብፕረዚደንትና ተፈጸመ ዝሕብን ዑደትከ ነዚ ልብኻዶ ኣረስረስ ሳቢልዎ ሚልዮን ሓወይ መራሒ ሃገርና ከምቶም ካልኦት ኣፍሪቃውያን መራሕቲ ሃገራት ናብ ዓዲ ጥልያን ዝገበሮ መገሻ ድዩ? ልበይ ከረስርሰን ደሊኻ? ኣይሕጉስኒ እዙይ ንቕሓት ይብሉን ሃብቲ ዘይተቖብፀኸንከ እምበር ገና ብሃገራውነት ድሕሪት እዩ ዘሎ። እሞ ናብቲ ናትና ደረጃ ኸነምጽኦ እኳ ሓላፍነትና እዩ። ሓውና ከምዚ ኢሉ ክነብርሲ ንሕና እኳ ኢና ሓሚቕና ዘሎና። ድሓን ተስፋይ ትቑረጽ ሃብትሽ ኣነ እውን ከመኻ ልበይ ክርስርስ ደሊ እንዴ ነገርኒ ደኣ ትዘሕብንን ልቢ ዘረስርስን ወረ ነጊርካ ኮዩ ወዳፌ ባኑካ
عبيلو الروما ترايو أي جرما أي إليغانس كدليو خلوكا عكدادنا زركبو يقولون أزي بريزيدنتنا عبد العدسي እንታይ ዝሕብን ይጌርልኩም أنت مليان حوي ولا بفيديو انت زي رأخايوس بسئلتات كي رأخايون مالديو ብስእልታት ዳ ርአዮ እምበር نتسيلتاتو ريغي انتوان كدامو انتاي تركو منابتي نتسيلتاتو يغازي تعبر ስእሊ ርየ ዳሞ እንታይ ይኽሕበን እንታይ ዶ ነይርኡ مليون حوي فليت كاتدناغر انت زي حالي خاص كل زنبلك كازلنا قابت سيلتات نتصريو بريزيدنت إيساس دامو انتاي قدلو بتر إيتو ترايب كوايو عقب زبلكا نتنسي وسلت أنتلين كوكوبت أنكولي رأخين ديخا كابتن مرحت أفريقيا أخي فلي إلو ملأخ يمثل بريه غطري أخر لخاز السمع كابهت أخي ክስሕቕ እንተፈተንኩ ሕርቃን ኩልፍ ኣበለኒ ምሕራቑ ንዘይተርፎስ ጽቡቕ ገይሩ ተኸኺበል ዝበለ ይመስል ንጉሰ تنكالوت مرأة أفريقيا دامو صلو كوينز مثلا ደመረ ንፕሬዚደንት ኢሳያስ ክሪኦ ከለውሲ ንሕናስ ከምዚ ኣዕራብ ኮይና ንስምዖ ንኸውን እምበር ሃብትሽ እውን ኣይሓምቐን ብኡስ ኣይትስክፍ ሃብትሽ እንታይ ከም ንመስል ኢጣልያውያንን ካልኦት ዓለማትን ጽቡቕ ጌሮም ፈልጡና እዮም ዓለም ድማ መራሒኦም እንታይ ይመስል ክንደይ ሜትሮ ይሕቀል ኢላ ዘይኮነትስ ብቓልያ ትፍርደና مليون حوي انتاي كون كاخا نتحق تخحدو زلخا بريزيدنت إيساياس كجيش كولوسي كل إرتراوي زحبان أزوم إثيوبياوان ولو كامز قنقلنا كامز عينت قروم مرح رخيبنا ينفلتن ኢትዮጵያ ቆማት መራሕ ረኺባ ዘይትፈልጥ ሃገር እኳ እዮም ዝብሉ ኣብትሽ ዘሕክያ ራብያ ጽኒሕካ ኣካጓኻ ኩላተን መራሕተን ሃይለ ስላሴ መንጌ ዳሕር ትመለስ ዋላ ዝሕጂ ዘሎስ እንታይ ክንዲ ዝነውሕ ኮይኑ እንተ ሓቂ እንደ እንዳ ወያነ وقعي صبحي بزعبا إرترا تراي كزاربا ንጉሰ
ነቲ ዘረባ ሕውሱስ ኣበሎ። እንታይ ዳልኩም ትገብርዎ? ጥራይ ክብሎም ከኣልኩ مليون حوي قنا ስለምንታይ ሕጉስ መንፈስ ዘይብልካ ኣኺልካ ንኹሉ በዓሉታት ጥራይ ክትጥምቶ? ገጢም ከዳብቲ ስለምንታይ እንታይ ዳዕልኩም ትገብርዎ ከም ዝበለና? ኣናፍራቑ ቃሕ ዘይፈልጥ ሲ ኣይ ሃዳናይን ደም ዝበልዎ እቲ ፈለማይ ዝግርሃሉ ነይረ እምበር ሕጂ ደኣ እሞ ጽቡቕ ገይረ ፈሊጠየ። ኣይተሓዘለይ ደኣ እምበር ሚልዮን ፕረዚደንት ኢሳያስ ክሞተሎም እናተጸበዩ ብዙሓት እዮም ንርእሶም ሞይቶም። እንቋዕ እመው ጽቡቕ ኩነታት ጥዕና ሃለወልና ፕረዚደንትና ሲምበረልና ደኣ እንታይ ዓይነት ነጅስ ኢኻ ግን ትኸውን ዘለኻ ሚሊ? ቆሩከይ ትስከፍ እንዲኻ ብዛዕባ ምማት ወዲ ኣፍሪቃ ትዛረብ ከለኻ? ነቲ ብዛዕባ ሸሓትን ህይወትካን ዘይግድሶም መርሓ ኼድካ ነጅስ በሎ። ኣነ ዘሕለፍክዎ ህይወት የለን። ተመንየሉ ኣይተመነኹሉ ሰብ ስለ ዝኾነ ምማት ይተርፎን እዩ። ኣብ ሓደ ውልቀ ሰብ ተንጠልጢላ ዘላ ልብኹም ከ እንታይ ኹም ክትገብሩ? ንሕና እስክንቀደብ እንዲና እንታይ ያጨነቕና? ከምኡ እኳ ዘይኮነ ዝበሃልሲ ንጉሰ ሓወይ ዋላ ብድሕሪ ፕረዚደንት ኢሳያስ ሃገርና ካልኦት መራሕቲ እውን ከተፍሪ ከም እትኽእል ክንተኣማመን እዩ ዘለና። ንሱሞ ንነዊሕ ዓመታት የካይደልና ባዕሉ ዝሕሸና ክመርጸልና እዩ። ሽሕ ይሙቱ ሓላዊ ሽሕ ግና ይሙት ድዩ ዝበሃል ሓቀይ ረሲዐዮ እኳ። ተዝብሎ ዝደለኻ ተረዲእን ኣሎ። ንሱ ክንዲ ሸሓት እዩ ኢኻ ትብለን ዘለኻ። እንተደሊኻ ዳ ክንዲ ሚልዮናት እወ ተረዲእካ ንጉሰ። ልዕሊ ህዝቢ ኤርትራ እዩ ኢኻ ክትብል ትፍትን ዘለኻ። ንጉሰ ዝብለካ ዘሎሲ መራሒና እዩ ጽላልና እዩ ነዛ ሃገር ክብል ድማ ዝኸፈለ ተሪር መራሒ እዩ ዘሎና። ሳላ ከምኡ ዝኾነ እኳያ ዓለም ሕጂ ናባይ ናባይ ትብሎ ዘላ።
ሓለም ዶ ናባይ ናባይ ትብለለያ ዝኾነ መራሒ ናብ ዝኾነት ሃገር ተዓዲሞ ክገይሽ ይኽእል እዩ። ንዓኻትኩም ጥራዩ ኩሉ ንቡር ከም መሰራሰሪ ዘገልግለኩም። ገይሽ ኢልካስ ጠፋሓፋሕ፣ ከም መራሒ ተቐቢሎም ኢልካስ በጠጥ፣ ቁመት መራሒና ነዊሕ ኢልካ ኸ ጸለል። ሓደ ኣባልኻ ጨርቃ ክትድርቢ ቀይሕ እዩ ኸ ኣይትረስዕ። እዘን ኣፍሪካውያን ጸሎለየን ዝመስል ኣብ ቅድሚኡ። ነሱ ኸ ኣብ ቅድሚ ጸዓዱ ጸሎሎ ይመስል። ሚልዮን ሓወይ በዚ ናይ ሕብርሲ ኢንፌሪዮሪቲ ለካ ድዩ? ሕብርና ደኣ እሞ ጽቡቕ እኳ እዩ። ነዚ ናይ ጸዓዱ ተድንቕ እንተኾንካሲ ሰብኣይ ክትከውንን ኢኻ። ባዕልኻትኩም ኮይኹም ኣቀያያሕ ተጻዊትኩም። እምበራነ ዳሞ ናይ ሕብሪ ደረጃታት መዓስ ቐመጥ ኮይነ እሞ መንጎ ጸለምቲ ናኢልናካ እምበር ምስ ጸዓዱ ዶ ኢልናካ ኢና። ንጉሰ ንርእሱ እውን ተረዲእዎ ዘይብሉ መልሲ ክህበኒ ተሃወኸ። ካብ ክልቴና መልሲ ምስ ሰኣነ ግና ነቲ ርእስቲ ክልውጦ መረጸ። ተንደርበይቲ እምኒ ዳ እንታይ ኾይነን ሮማ ገጽን ዘይመጻ መዓንጣ መዓስ ኣለዎም ኮይኖም ኣነስ ቁሩብ ዶ ይፍቱን ይኾኑ ኢለ ተጸብየዮም ነይረ እሞ እዋ ከም ዘይተዋጽኦም ፈሊጦም ብኽፉእ ከይጠፍኡ ፈሪሆም ወይ ብርጌዲን ኣባልቲ ጀቕጀቐት ወዳፊት ጥምት ምስ ኣበለን ጥራይ ኣብ ስርየን ምሸና ነይረን። ንጉሰ ኸ እንተሓሰብካዮ ንሕና እኳ ዝኹልና ፈተናዮ ቀዊልና ክንጥምቶ ዘይደፈርናስ እዞም ቀልዑ ከመይ ኢሎም እዮም መኽደፍርዎ? እዚኣቶምሲ ናብ ቈልዓ ሰበይቲ ጥራይ እዮም ዝዕንትሩ። እንታይ ዳ ሚሊ ኣፍኪ ሒዝኪ ገለ ባር ክቡር ፕረዚደንትና ዘይተፈግአ ኢልኩም ትዕዘምዝሙ ስለ ዘለኹምሲ ከመይ ገይረ ከም ዝሕብረልኩም እዩ ጠፊኡኒ። ኣበዩ ትዝሕስቦ ቦታ ግዳ ዘይትነግረና ንጉሰ? አንተ ንጉሰ ሓቃኻ ዝወዲ ኩሉ ጊዜ ስንክሳር ይዘረብኡ። እቶም ብርጌና ሓመዱ ትብሎምሲ ንሰላማዊ ሰብ እምኒ ምድር ባይ ጥራዩ ዓቕሞም ፈራሃትዮም ኢና ዝበልና። እሞ ንፕረዚደንትና ስለ ዘይፈግእዎ ኮይኹም ትዕዘምዝሙ ዘለኹም። ወላ ዳውን ዳውን ክብላት ከዘይመጻ ዘሪጠን ኮይኑ ኣባ ኸለዋ ዳውን ከይገብርን ኸዊፈን
ኣነ ግን ዝብል ንጉስ ሓወይ ዋላ ሚልዮን እውን ትሰማምዓሉ ትኸውን ኢኻ ንፕረዚደንት ኢሳያስ ኣፈወርቅስ ካባና ንላዕሊ እዞም ተቃውሞ ኢና ዝብሉ የፍቅርዎ ካብ ንግሆ ክሳዕ ምሸት ኳዮም ሽሙ ዝደጋግሙ ኣብዚያስ ኣነ እውን ከይሰማዓካ ፈራህ ኣለኹ ካብ ንዑ ምፍቃር ተላዕለ ንዑ እዮም ዝመስሉ ዘለዉ እቶም መራሕቲ እውን ዘይምልኩዓት ኢሳያስ ኮይኖም ይረኣዩኻ እሞ ካብቶም ጉማማት ኣዳ እሞ ወዳፊ ብ10 ኢድ እንደ ይሸናን ከመይ ደኣ ዓይንኸ እንታይ ድራራ ጽብቕ እኳ ንርኢ መን እሞ ክትመርፁ ዕድል ይበኩም ካብ ከምኡ ግዳ ህዝቢ ኤርትራ መራሕቱ ባዕሉ ክመርፅ ይግብኦ ዘይትብሉ